ሰላም ሰላም ጋይስ ሰላም ክትብሉ ባዕል ተስፋየ ሎሚ እውን እምበር ከምቲ ልሙድ ክልተ ኣገደስቲ እየን ዝበልክዎን ሒዘልኩም መፅእ ኣለኹ። እታ ቀዳመይቲ ብዛዕባ ክልተ ኣካውንት ኣብ ሓንቲ ቴሌፎን ብኸመይ ነውፅእ ማለት እዩ። ዝኾነ ክልተ ዋትስኣፕ ይኹን ክልተ መሰንጀር ፌስቡክ ማለት እዩ። እቲ ሓደ ናይ ፕራይቬት እቲ ሓደ ከዓ ናይ ስራሕ ክኸውን ይኽእል ማለት እዩ። ብዘይገድስ ንዝኾነ ከመይ ጌርና እዚ ነውፅእ ክርእየኩም እታ ቀዳመይቲ። እታ ካልአይቲ ድማ ግዜ እንዳረቐቐ እንዲ ቴሌፎንና ብኸመይ ሰኪር ንገብራ ንበል ተራ ሓደ ሰብ ቴሌፎን ክጥቀመላ ደልዩ ወይ ክድውል ወይ ዝኾነ ማለት እዩ ካብቲ ኣፕሊኬሽን ንሳ ከም ዘይወፅእ ከመይ ጌርና ከምኡ ንገብሮ ክርእየኩም እየ። ንከምኡ ጥራይ ኣይኮነን እዞም ቆልዑ ዘለኹም ማለት እዩ ብፍላይ ድማ ንዓኹም ቀንዲ ከተገድሰኩም እየ። ብዙሕ መሰጃት ስለ ዝመፀና ዘሎ ብጌጋ ማለት እዩ ኣብ ሓንቲ ንበል ኣፕሊኬሽን ናይ ጌም ድዩ ወይ ዝኾነ ንሶም ዝመሃሩሉ ይኹን ቴሌፎንኩም እንተዳ ይጥቀሙላ ኣለዮም ካብታ ኣፕሊኬሽን ንሳ ከም ዘይወፁ ብኸመይ ከምኡ ንገብር ንሰን እየን። ቅድሚ ናብኡ ምኻድና ግን እዛ ትሪእዋ ዘለኹም ቻነል HWH ቲቪ ትብል ማለት እዩ። ኣነ ንዓኹም ዝጠቅም ዝበልክዎ ቪድዮታት እናሰራሕኩ ንስኹም ከዓ ብላይክ ሼር እናገበርኩም ቁሩብ ጉንፅ ነብላ እስኪ እናተሓጋገዝካ እዩ እምበኣር ሳዕስዕ መሳዕስዕ ሓዳርካ ይትረስዕ ድዮም ዝብሉ ናብ ጉዳይና ንመለስ እስኪ። ሰቲም ብምኻድ ኣድቫንስ ዝብል ኣሎ ትሪእዎ ኣለኹም ኣብ ኣንጥቕ ዘርእዩ እዚኣ ማለት እዩ ኣብ ኣንጥቕ ኢና ከምዚ ትሪእዎ ዘለኹም እዚ 4 ብዚ ኣሎ ምናልባት ኣብ ናሃኩም ወላ ካልእ ኣፕሊኬሽናት ወላ ክህሉ ይኽእል እዩ። ኣብዚ ናተይ ግን 4 ዳብል ኣካውንት ክኸፍት ከም ዝኽእል ኣብ ሓንቲ ቴሌፎን ኣምፂኦምለይ ኣለዉ ማለት እዩ። ተዳ ከምዚ ጌርኩም ስኢንኩም ምናልባት ከዓ ኣብ ላዕሊ ኣብ ናይ ሰርች ቦታ ብምባል ከምዚ ጌርኩም ፅሒፍኩም ባዕላ ክትመፅኩም ኣብ ላዕሊ እዚኣ ክሊክ ንገብራ ታሕቲ ውርድ ምስ በልኩም ኣብዚኣ ማለት እዩ። ኦኬ ልኩም ከምዚ ኣቐዲመ ዝበልኩም ዋትስኣፕ ኦልሬዲ ኦን ገይረ ኣለኹ ካብዚ ደስ ዝበለና ኣካውንት ዳብል ክንጥቀም ዘለና ማለት እዩ። ክልተ ኣካውንት ከም ዝበልኩኹም እዚ እቲ ሓደ ናይ ፕራይቬት ክኸውን ይኽእል ወይ ናይ ስራሕ ወይ ናይ ቢዝነስ ናይ ዝኾነ ማለት እዩ ንበል ሕጂ ዋትስኣፕ ክልተ ዋትስኣፕ እንተደኣ ክንጥቀም ተለና እዚኣ ኦን ንገብራ ወላ መሰንጀር ክግብሮ ትኽእሉ ኢኹም ክልተ መሰንጀር እንተዳልይኩም ማለት እዩ ክልተ ዋትስኣፕ ክልተ ፌስቡክ ደስ በልኩም ካብዚ ዳውንሎድ ጌርኩም ክትጥቀሙ ትኽእሉ ኢኹም። ራይዋ እዛ ዋትስኣፕ ኣውሪደያ ዘለኹ ክትመልኦ ማለት እዩ ኣሸጋሪ ነገር ንርስ ኣይኮነን ማለት እዩ። ከምቲ ኖርማል ዋትስኣፕ ዘሎ ከምኡ ጌርኩም ትመልኦ ወዲኣ ኣላ እዚኣ ተቐዳመይቲ ነይራ። ተኻልአይቲ ከመይ ጌርና ሰኪር ንገብሮ ዝብል ጆን ሰቲንግ ከይድና ፒን ኣፕ ዘላ ብላዕሊ ትሪእዋ ዘለኹም ወላ ሓበሬታ ኣለኩም ተራ እዚ ኣበይኩም ሴኩሪቲ ኤን ፕራይቬሲ ትኽእል ፈረማ ድሓር ሞር ሴኩሪቲ ወይ ከዓ ድሓን ክርእየኩም እየ ሴኩሪቲ ኤን ፕራይቬሲ ብዚኣ ትመፁ እሞ ኣብዛ ሞር ሴኩሪቲ ከዓ ትመፁ ሽዑ ታሕቲ ምስ ወረድኩም ወላ ናትኩም ኣብዚ ላዕሊ ኢሉ ክህሉ ይኽእል እዩ እዚአን ክትረኽቡን ኣለኩም ብዘይገድስ ማለት እዩ። እዛ ፒን ኣፕ እዚኣ ከዓ ማድረግ እንዳስታ እታ ታሕተወይቲ
ሕጂ እዚ ከምዚ ኢሉ ተፀኒሕኩም ኦን ግበርዎ እሞ ነዚኣ ሓደ ሰብ ክድውለላ እንተደልዩ ተሪፎና ከመይ ጌርና ሰክር ንገብራ ይኸሪኩም ደልዩ ዘለኹ ሕጂ ማለት እዩ በዚ 3 ነጥብ እዚኣ ታሕቲ ዘላ ትሪኣ ዘለኹም ካብኣ ንጥውቕ እሞ ሽዑ መለስ ኢልና ኣብዚኻ ክሊክ ንገብር ፒን ዚስ ኣፕ ትብል ዘላ ኣብኣ እንተደኣ ጠዊቕናያ ጌታትለኩም ኣላ ክትከፍትዋ ከለኹም በዚ ጠዊቕኩም ክፈትዋ ብለ ትብለኩም ኣላ ማለት በዚ ክልተ ኢትኩም ብክልተ ፃባዕትኩም ማለት እዩ ከምዚ ጌርኩም ክከፍትዋ ትኽእሉ ኢኹም ሕጂ ግን ክንዓፅዋ ኢና ዓፅያ ኣለኹ ንበል ሓደ ሰብ ወሲድዋ ኣሎ ክኸፍታ ጠቕላላ እዩ ዘይክእል ከም ዝኾነ ጌር ክኸፍታ ይክእልኒ ክድውል ተደለየ ግን ከም ድላዮ ክድውል ይኽእል እዩ ክኸፍታ ጥራይ ዘይክእል ካብዛ መደወል ወፂኡ ኣብ ካሊእ ዝኾነ ክገብር ግን ኣይክእልኒ ማለት እዩ ክንከፍታ ትረኣ ደሊና ከዓ ባዕልና ማለት እዩ እዘን ኣብ ታሕቲ ዘለዋ ናይ ባክን ናይ ክሳይ 3 ነጥቢ ዘለዋን ብሓንሳብ ብክልተ ፃብዕትና እንጥወቓ እሞ ሽዑ ትኸፍት ማለት እዩ ርኢኹማ ከፊታ ኣላ ማለት እዩ ኣብዚኣ ግን ሓንቲ ነገር ኣስቲያ እዚኣ ንምንታይ ትጠቕመና እንተደኣልኩምኒ ዝኾነ ሰብ ከምኡ ገይሩ ዋላ ከፍታ ይኽእል እዩ እዚኣ ኦን ተዘይጌርናያ ግን ሽዑ ምስ ከፈትዋ ኮድ ተሓቶም እያ እዚኣ ኦን ጌርናያ ተሊና ግን እዚኣ ማለት እዩ ኮድ ስለ ዘይብሎም ክኸፍትዋ ኣይክእሉን እዮም ማለት እዩ ንኸመይ እዚኣ ከትጠቕመና እዛ ካልአይቲ ኦን ጌርናያ ዘለና እዚ ጥራይ ኣይኮነን ኣብ ዝኾነ ማለት እዩ ወላ ንበል ዝወሳብ እዚ ከምኡ ንገብሮ ተልየ ደካ ኣብኡ መፂና ኣብዛ ፒን ንኣቱ ወዲና ኣለና ሽዑ በቃ ወላ ሓደ ክወፅእ ኣይክእልን ኣብዚኣ ጠዊዕና ግን ኣብዚ ዘርአኩም ኣራእዩማ ጋይስ ናይ ሎሚ እዚአን ይመስላ ነይረን ተስፋ ይገብር ክትፈትዎ ብዝተረፈ ላይክ ሸር ሳብስክራይብ ኣይትረስዑ ጠጥዖሙ ንኹልና ኸ